حلالات بدمصي رادي إرناينا زلنا once again بشمين بشم كلهم تخطاتلتي دمصي رادي إرنان هابي نيو يير ليفاينو مرحبا يوني حوي هابي نيو يير بفلاي نزم بدك زلهم ما وتصعد لهم بفلاي حدش عامت صوريت سمعن لها مالتي ويلكم باك كاب مقاليخا اني خانا باديس تميلسكا زلها ان حق حيشا مقاله خلخا يخرخ بك حسيبه نيره كونتات دحرزو كل سحابو قتتو خميلو خبلكا ግን لحن كما يصني حكاي لون حتى شجري لن اسك بقالك خنسمعو how is everything سلام بقى متشم كفتي حما كفتي مشالك كفتي زنبره طورنت ገለመለ ናብቲ ሰላም ቁርብ መንፈስ መምላሱ ደስ ብለካ ሰላም ርካቡ ትሰብ ብኡ አንጻር ከኣቲ ዘሎ ናይ ድርቂ ኣብ ተወሰነ ከባቢታት ድማ ድርቂ ኣሎ ሽግራት ገለመለታት ተጠሜት እቲ ሰብ ሪኻ ካብ ፀገም ናብ ፀገም ክኸይድ ከሎ ብጣዕሚ ይሕዝነካ እግዚአብሔር ሙሉእ ሰላም ክገብረሉ እዚ ጥሜት ኣብ ድርቂ ኣብ ሽግር ዘሎ ከዓ ፈጣሪ ገለ በቃ ክሕግዞ ኩሉ ሰብ ኩሉ ዘሎ ቦታ ከዓ ክተሓጋጊዙ ነዚ ሰብ ከድሕን ዝብል ንእሽተይ ነገር ንሱ ኣብቲ መጨረሻ ዝመፃ ኩሉ ሰዓታት ሕማቅ በቃ ስታት ነይሩ ናይ ድርቂ ናይ ገለ ፀገማት ነይሩ ዝተፈላለዩ ቦታ እሱ እዩ እምበር እቲ ከተማ እቲ ሰብቲ ሰላም በቃ ያው ሕጂ ብዛዕባ ጥይት ብዛዕባ ድሮን ብዛዕባ ኣውሮፕላን ዶት ዝብበና ዝብል ስግኣት የብሉን ግን ካብኡ ዘይናኣስቲ ናይ ድርቂ ቁርብ ዝተወሰኑ ከባቢ ተጠቂዖም ኣለዉ ሰብ ድማ ይረባረብ ኣሎ ኣብ ከምኡ ገድፈ ይብለካ ሓላላት ምሳና ተስፋይ ሊፋይ ወይ ከዓ ኩልኩም ከም ትፈልጥዎ በታ ደርፊ ጓል ሃገረሰብ ይዝልለ አንታ ዘይደግምና ኢኻ ደርፊ ባይደወይ ሞታ ከይንደግም ክትሪኦ ኣለካ ሓንሳ ጦርነት ሓንሳ ገለ ሽግር ካብ ሽግር ናብ ሽግር እንታይ ኢልካ ከምቲ ትብል ከማን ዝጨንቀካ እሞ እግዚአብሔር እስከ ኩሉ ነገር ረህዋ የምፅኣ እሞ ሓድሽ ረህዋ ዘለዎ ሒዝና ንመፅእ ኢና ሊፋይ ሓወይ ብጣዕሚ እቲ ፖዚቲቭ ዝሃብካኒ እቲ ህዝቢ ኣብዚ እዋን እዚ ድሓን ከም ዘሎ ቁሩብ ሪካቨር ይገብር ከም ዘሎ ንኩሉ ሰብ ዝሕጉስ እዩ ምናልባት ከም ተወሳኺ ሕጂ ብኣዲስ ኣበባ ተመሊስካ ብዙሓት ፈልጦም ይዕሩኽትካ ዘየለዉ ከም ዝፅንሑኻ ሓቢርካ ነርካ ፕራይቬት እስከ ቁሩብ እንታይ ዝካየድ ዘሎ ከምዚ ጭውያን ኤርትራውያን ስነ ጥበባውያን ገለመለ ካይዳ ኣሎ ብኣዲስ ኣበባ ንሰማዕ ኣለና እንታይ ስለምንታይ ኢኹም ዝካየድ ዘሎ መን እዩ ዝገብሮ ዘለኹም ብጣዕሚ ማለት ብዝተፈላለዩ መንገዲ እንታይ እቲ መልዓሊ እዩ ምክንያቱ ብዙሕ ዲቴይል ሰብ ዝፈልጦ ኣይመስለንን ግን ሓቂ ብኮይኑስ ተኣሰሩ ተገፈፉ ተወሰዱ ናበይ ከም ዘለዉ ደይፈለጡ ገሊኦም ከዓ ኣብ ቤት ማእሰርቲ ዘለዉ ኣለዉ ይሕዝነካ ብዙሓት ብፍላይ ገሊኦም ንፈልጦም ጥውያት ኣለዉ ተለካ ገሊኦም ከዓ እንታይ እዮም ገይሮም እቶም ምናልባት ዝወስዶም ዘሎ ኣካል ዝፈልጦ እንታይ ከም ዝገበሩ ግን ስእልካ ከምዚ ሃንደበት ከምዚ ዓይነት ነገር ክትርኢ ከለካ ከኣቲ ማለት ፅቡቅ ነይሩ ሕጂ ድማ መሊስካ ሓድሽ ነገር ከምዚታት የሰክፈካ ብፍላይ ብሰንኪ መሻለካ ብሰንኪ እንታይ ዝበሃል ንቑፂ ነድድ ርሑስ ዝበሃል ኣብዚ ከምዚ ትዝሉ ከም ሰብ እዩ ዘሕዝነካ ምንም ነገር ዘይብሉ ወይ ብሽምቲ ዜግነት ወይ ብሽም ምስቶም ከባቢ መዋዕልቱ እዩ ዝፀገማት ዘጋጥሞ ገሊኡ ድማ ባዕሉ እንደዒ ገለ ልቕመፅመፅ ይብል ክኸውን ትፈልጦ ነገር የለን ስለዚ ሓፈሻዊ ግን በቃ ይስማዓካ ንኹም ሰብ ተመሊስካ ናብ ከምዚ ዓይነት ከዓ ሕጂ ክትርኢ ከለኻስ ተሓዝን በቃ ብጣዕሚ ይሕዝነካ ተስፋይ ሓወይ ሕጂ ምናልባት ትከታተሎ እንድሕር ኣለኻ ኮይንካ ብዙሓት ኤርትራውያን ደለይቲ ፍትሒ ካብ ዝወፃኢ ገንዘብ ኣዋፂኦም ንህዝቢ ትግራይ ነቲ ብሕማቅ ኩነታት ዘሎ ንምሕጋዝ ለይትን ቀትርን ዋፈሩ ኣለዉ እዚ እስከ ብወገንካ እቲ ህዝቢ ትግራይ ከመይ ይሪኦ ከመይ ትሪኦ እስከ ስኻ ሓፂሩ ብጣዕሚ ሕጂ ኣነ ኣብ ዋላ መቐለ ከለኹ ዋላ ሕጂ ናብ ዝቐረባ መዓልቲ እውን እዞም ናይ ኤርትራ ናይ ሚድያ ሰባት ናይ ዩቲዩባት ኤራት ካልኦት ከምዚታት ዝኣመሳሰሉ ብጣዕሚ ዝገርም ብዙሕ ኣሽሓት ዶላር በቃ ልክዕ ከም ህዝቦም ናይ ብሓቂ ከዓ ያው ከም ህዝቦም ደይኮነስ ህዝቦም እውን ናይ ብልቢ እንድሕር ከይድካሲ ኣብዚ ዓለም ንዕኦም ዝመስልስ ነቲ ኤርትራዊ ዝመስልስ ኣብ ትግራይ ዘሎ ስለዚስ እዚኦም ኩሎም ከምዚ ኢሎም ተኣኪቦም በቃ ብዓቅምና ንሕና እውን ከምዚ ክንገብር ኢና ኢሎም ክገብሩ ከለዉ እቲ ኣብ ትግራይ ዘሎ ሰብ ብምሉእ እቲ ዝሕግዝዎ ይኹን ዋላ እቲ ዘይሕግዝ እቲ
بمعدو زري تولادي كله بتعمي زدنقوم بتعمي زحقوس نزد ما نتاريخ نزل عالم زنبري نتهزبتات من بتعمي زقرر نابحون نتزمس سلازغونه نقصالي بتعمي اب حزب تግራይ ንህዝቢ ኤርትራን ዝፍጠር ፍቅሪ ሰናይ ጉርብትና ልዑል ክገብሩ እዩ ዝብል እምነት ኣለና ንምንታይ ሰብኣውነት ሲ ምንም ዜግነት ብሄር ገላ የድልየን ካልዕሌኻ ንዓኻ ዝምስል ከኣምሳልካ ጥሜት ክረግፍ ከሎ ያው ስኻ ትቕንስ ኣለኻ ማለት እዩ ከምዚ ኣነ ንስኻ ንዛርቡ ዘለና ኣዮኒ ኣነ እንድሕር ተቐኒሰስ ሓደ ትግርኛ ምሳኻ ትዛረብ ትቕንስ ኣለኻ ማለት እዩ ስለዚ ኣነ እቲ ዝገብርዎ ዘለዉ ይሕዋት ብምሉኦም بشمتي عبد زلو تقراوي من سيقوم سنة الباباوي كله حزب تقراي بتعمي زدنقوم بتعمي كون زمسقنهم لعل كبر للنزياتهم بملؤهم مالت كنديل كاتسبسهم بتعم بزحاتهم بقى لك غمناتهم وراي كري اقول له وابتي محبراو ميديا زقبرو لو غنزب نمكاب مخاخ دي $1,000 اكيبهم من تقراي كسدو لا لزي زحقوسنا قال لن بتعمي تقراوي بزي بتعمي زغرة بتعمي زحقوس واو لفا حوي thank you so much بشمي مشم كلهم تخاتلتي دمصي رادي رنانا دالوتان هابي نيو يير ان كريسماس ناي حبشاكو بحجي وعلت شوعتي مثلا انت زي تقاقي تزي تراخيب او كشاف سعته زي تراخيبنا ميري كريسماس ان ثانك يو تعبي يعني حوي انا خبرت بعلت بيت كان شكورينا تات دق خانقا سلامتا ابصح عليها اوكي قبصح حالك يعني حوي سخونكم ثانك يو تعمي